ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ኣብ ኬንያ ዝተገብረ ዘተ ብዝምልከት ብወገን ኣሜሪካ ዝወፀ መግለጽን ቀንዲ ዕላማ እቲ ዘተ እንታይ ምንባሩ ምሕባራን፣ ኣብ ውግእ ትግራይ ክሳብ ክንደይ ዝበጽሕ ሰብ ህይወቱ ስኢኑ ዝምልከት ዝወፀ ሓበሬታ፣ ስዑድ ዓረብ ንሱዳን 3 ቢልዮን ዶላር ቃል ከም ዝኣተወት ምግላጹን፣ ዕሉል መታለሊ ራሞን ዓባስ ወይ ሃሽፓፒ ተፈሪዱ ምህላው ምሕባሩን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሮ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ትማሊ ሶኒ ኣብ ናይሮቢ ዝጀመረ ዘተ ላዕለዎት ኣዘዝቲ ሓይልታት ምክልኻል መንግስቲ ኢትዮጵያን ትግራይን ሎሚ እውን ከም ዝቐጸለ ተፈሊጡ። እቲ ብቐንዱ ብሕብረት ኣፍሪቃ ዝእለ ዘሎን ፍሉይ ልኡኽ እቲ ሕብረት ኣብ ቀርኒ ኣፍሪቃ ፕሬዚደንት ናይጄርያ ነበር ኦሉሴጉን ኦባሳንጆ፣ ፕሬዚደንት ኬንያ ዝነበረ ኡሁሩ ኬንያታን ብመንጎኛት ዝመርሕዎ ዘለዉ ዘተ ሓደ ካብ ቀንዲ ኣጀንድኡ ብሰንኪ እቲ ኲናት ኣብ ትግራይ ተቋሪጹ ዘሎ መሰረታዊ ኣገልግሎታት ንምጅማር ምዃኑ ኣሜሪካ ሓቢራ። ወሃቢ ቃል ክፍሊ ወጻኢ ጉዳያት ኣሜሪካ ኔድ ፕራይስ ብዛዕባ እቲ ኣብ ናይሮቢ ኣዳራሽ ካራን ሞራን ዝቕጽል ዘሎ ልዝብ ኣመልኪቱ ኣብ ዝሃቦ ጋዜጣዊ መግለጺ፣ ቀዳማይ ዕላማ እዚ ዘተ ኣብ ትግራይ ን2 ዓመት ተቋሪጹ ዝጸንሐ መሰረታዊ ኣገልግሎታት ምጅማር፣ ሰብኣዊ ረድኤት ምቅልጣፍ፣ ከምኡ ድማ ብሰንኪ እቲ ኲናት ኣብ ክልላት ዓፋርን ኣምሓራን ተቋሪጹ ዘሎ ኣገልግሎታት ምጅማር ምዃኑ ተረዲእና ኣለና ኢሉ። ካብ ቀንዲ ዕላማታት እቲ ዘተ ሓይልታት ትግራይ ዕጥቆም ብዛዕባ ዝፈትሕሉ ኣገባባት፣ ከምኡ ድማ እቶም ኣብ ውግእ ዝጸንሑ ዕጡቓት ዝጣየሱሉን ናብ ሰላማዊ መነባብሮኦም ዝምለሱሉን ኩነታት ብዛዕባ ዘመቻችኣሉ መስርሕ ንምዝራብ ምዃኑ እውን ይፍለጥ። ብመሰረት እቲ ኣብ ዝሓለፈ ሰሙን ዝተበጽሐ ስምምዕ፣ ሓለቓ ስታፍ ሰራዊት ምክልኻል ኢትዮጵያን ኣዛዚ ሓይልታት ትግራይን ኣብ ውሽጢ 5 መዓልታት ተራኺቦም ኣፈጻጽማ እቲ ስምምዕ ዝምልከት ይዛተዩ ኣለዉ ክብል እቲ ወሃቢ ቃል ተዛሪቡ እዩ። ክልቲኦም ላዕለዎት ኣዘዝቲ ርክብ ቴሌፎን ከም ዘካየዱ ዝጠቐሰ ኔድ ፕራይስ፣ እዚኦም ጭቡጣት ስጉምታት ክልቲኦም ወገናት ድምፂ ጠበንጃ ንምቁራጽ ዘለዎም ተወፋይነት ዘንጸባርቕ እዩ ክብል ኣረዲኡ። ናይዚ ዘተ ኣጀንዳታት ንትግባረ ስምምዕ ንምቁጽጻር ዘኽእሉ መንገድታት ምዝታይን ምፍታሕ ዕጥቂ ሓይልታት ትግራይን ዘጠቓልል ምዃኑ እውን እቲ ኣፈኛ ወሲኹ ሓቢሩ ኣሎ። መንጎኛታት ናይዚ ዘተ ፕሬዚደንታት ነበር ኦሉሴጉን ኦባሳንጆን ኡሁሩ ኬንያታን ናይ መወዳእታ ውፅኢት ዘተ ኣወንታዊ ከም ዝኸውን ዘለዎም እምነት ገሊጾም ኣለዉ። ሕብረት ኣፍሪቃ ብወገኑ ካብዚ ኣኼባ እዚ ትጽቢት ዝግበረሎም ስምምዓት ዕጥቂ ምውራድ፣ ሰብኣዊ ተበጻሕነት፣ ከምኡ ድማ ክልል ትግራይ ኣገልግሎታት ናብ ንቡር ምምላሰን ምዃኑ መግለጺ ኣውፂኡ ኣሎ። መንግስቲ ፌደራል ኢትዮጵያን ትግራይን ኣብ ስምምዕ ምቁራጽ ተጻብኦታት ምብጽሖም ኣብ ሰሜን እታ ሃገር ን2 ዓመት ዝጸንሐ ኲናት ከም ዘብቅዕ ዘመልክት እዩ። ኢትዮጵያውያን ድማ ሩፍታ ክረኽቡ ይኽእሉ እዮም ዝበለት ዘ ኢስት ኣፍሪካን እትበሃል መርበብ ሓበሬታ፣ እቲ ብሰሉስ ኣብ ደቡብ ኣፍሪቃ ከተማ ፕሪቶርያ ዝተፈጸመ ስምምዕ እቶም ወገናት ኣብቲ ኲናት ዝተኸፍለ ዋጋ እንተዘይርእዩ ነይሮም ኣይምተረጋገጸን ክብሉ ምንጭታት ከም ዝሓበርዋ ገሊጻ። እዛ መርበብ ሓበሬታ ካብ ምንጭታተይ ረኺበ ኢላ ዘርጊሓቶ ኣብ ዘላ ሓበሬታ፣ እቶም ክልተ ተጻባእቲ ወገናት ናብ ስምምዕ ሰላም ክኣትዉ ዘገደዶም ኣብ ባይታ ዘሎ ሓቅታትን ኣብ ልዕሊ ሰላማውያን ሰባት ዝበጽሕ ዘሎ ጉድኣት እናወሰኸን ይኸይድ ስለ ዝነበረ ምዃኑ ገሊጻ። እዛ ማዕከን ወሲኻ ብመሰረት ገምጋም ሕቡራት ሃገራት እዚ ኲናት ካብ ዝጀመረሉ ሕዳር 2020 ጀሚሩ ልዕሊ 800,000 ሰላማውያን ሰባት ህይወቶም ከም ዝሰኣኑ፣ መብዛሕትኦም ድማ ብተዘዋዋሪ መንገዲ ማለት ብሰንኪ እቲ ኲናት ዘስዓቦ ሕጽረት መግቢ ወይ ሕክምናዊ ቀረብ ህይወቶም ስኢኖም ክኾኑ ከም ዝኽእሉ ሓበሬታ ከም ዝበጽሓ ገሊጻ። ካልኦት 2 ሚልዮን ድማ ብሰንኪ እዚ ኲናት ከም ዝተመዛበሉ፣ ገሊኦም ናብ ሃገረ ሱዳን፣ ገሊኦም ናብ ውሽጢ ሃገር ተሰዲዶም ከም ዘለዉ ድማ ገሊጻ ኣላ። እዛ ማዕከን ከኣ እዞም ክልተ ተጻባእቲ ወገናት እዚ ዓይነት ሳዕቤናት ናይቲ ኲናት ድሕሪ ምርኣዮም ናብ ስምምዕ ክበጽሑ ተገዲዶም ምህላዎም እያ ገሊጻ ዘላ። ስዑድ ዓረብ ኣብ ሱዳን 3 ቢልዮን ዶላር ክተወፍር ቃል ከም ዝኣተወት ልኡላዊ ቤት ምኽሪ ሱዳን ድሕሪ እቲ ትማሊ ሶኒ ኣብ መንጎ ጀነራል ዓብዱልፈታሕ ኣልቡርሃንን ወራሲ ዓራት ንግስነት ስዑድ ዓረብ መሐመድ ቢን ሰልማንን ዝተኻየደ ርክብ ኣፍሊጡ። ኣልቡርሃንን ቢን ሰልማንን ኣብ ጎኒ እቲ ኣብ ሻርም ሼክ ግብፂ ዝተኻየደ ዋዕላ ሓምላይ ተበግሶ ማእከላይ ምብራቕ እዮም ተራኺቦም። ወራሲ ዓራት ስዑድ ዓረብ ሃገሩ ኣብ ምርግጋእ ሱዳን ዘለዋ ድሌትን ምስ ሱዳን ኣብ ኩሉ መዳያት ምትሕብባርን ምሕዝነትን ክትገብር ዘለዋ ደገፍን ኣረጋጊጹ። ብጀካ እዚ እውን እቲ ወራሲ ዓራት ናይ ስዑድ ዓረብ ናይ ወፍሪ ትካል ንሱዳን ሓዊሱ ሓሙሽተ ዞባውያን ኩባንያታት ናይ ወፍሪ ከም ዘጣየሰ ኣመልኪቱ። 3 ቢልዮን ዶላር ናብ ፕሮጀክታት ወፍሪ ኣብ ሱዳን ክውሕዝ እዩ ስዒቡ ድማ ካልእ ክፍሊታት ክካየድ እዩ። እዚ ኸኣ ከም ኣካል ውጥን ወፍሪ ስዑድ ዓረብ ምስቲ ዓብዪ ራእይን ንግስነት ስዑድ ዓረብ 2030 ዝሰማማዕ እዩ ኢሉ። ብ26 ጥቅምቲ ናይ ስዑድ ዓረብ ልኡላዊ ናይ ወፍሪ ትካል እተን ዞባውያን ኩባንያታት ኣብ ትሕቲ ቅርጺ፣ ንብረት፣ ዕደና፣ ክንክን ጥዕና፣ ምግብን ሕርሻን ከምኡ ድማ ቴክኖሎጂን ሓዊሱ ክሳብ 24 ቢልዮን ዶላር ወፍሪ ክገብራ እየን ኢሉ ነይሩ። ኣካል ናይተን ኣብ ሱዳን ዘሎ ፖለቲካዊ ወጥሪ ክዕርፍ ዝፅዕራ ዘለዋ ኳድ ዝበሃል ጉጅለ ዝኾነ ስዑዲ ዓረብ ቅልውላው ሱዳን ንምውጋድ ዝግበር ዘሎ ጻዕሪ ስሉሳዊ መስርሕ ከም እትድግፍ፣ ተኣማንነት ዘለዎ ሲቪላዊ መንግስቲ ምስ ተመስረተ ነቲ ዝግበር ምስግጋር ክትድግፍ ምዃና እውን ቃል ኣትያ ኣላ። መንግስታዊ ትካል ዜና ስዑድ ዓረብ ነቲ ኣብ መንጎ ወራሲ ዓራት ስዑድ ዓረብ መሐመድ ቢን ሰልማንን ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ዝተገብረ ርክብ ክትገልጽ እንከላ፣ ብዛዕባ እቲ 3 ቢልዮን ዶላር ዝበሃል መብጽዓ ግና ዝኾነ መግለጺ ኣይሃበትን። እታ ማዕከን ግና ኣብቲ ኣኼባ ክልቲኦም ወገናት ብዛዕባ ተስፋታት ሓበራዊ ምትሕብባርን ኣብ ዝተፈላለዩ ዓውድታት ምትሕብባር ንምዕባልን ዘለዎም ዕድላት ተዘራሪቦም ክትብል እያ ገሊጻ። እዚ ከምዚ ኢሉ እንከሎ ድማ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን እስላማውያን ጉጅለታት ከምኡ ድማ እቲ ዝፈረሰ ሙእተመር ኣልወጠኒ ዝበሃል ናይ ዑመር በሽር ውድብ ብመንግስቲ ሰራዊት ናብ ስልጣን ክመጽእ ክሓስብ ከም ዘይብሉ መጠንቀቕታ ብምትሕልላፍ ካብ ሰራዊት ክርሕቑ ከም ዘለዎም፣ ሰራዊት ሱዳን ከኣ ነዞም እስላማውያን ሓይልታት ናብ ስልጣን ክመጹ ከም ዘይደሊ መጠንቀቕታ ኣመሓላሊፉ ኣሎ። ላዕለዋይ ኣማኻሪ ሃገራዊ ድሕነት ፕሬዚደንት ኣሜሪካ ዝኾነ ጃክ ሱሊቫን ሃገሩ ኣሜሪካ ምስ ሩስያ ዝነበራ መስመር ርክብ ከም ዘይዓጸወት ገሊጹ። ጃክ ሱሊቫን ናይ ዋሽንግቶንን ሞስኮን ናይ ሓበሬታ ምልውዋጥ ብሰንኪ እቲ ኣብ ዩክሬን ዝተኻየደ ኲናት ከም ዘይተዓናቐፈ እዩ ኣረጋጊጹ። ጃክ ሱሊቫን ኣብዚ ጉዳይ ኣብ ዝሃቦ መግለጺ፣ ነዚ መስመር ርክብ ምዕቃብ ምስ ሃገራዊ ረብሓ ኣሜሪካ ዝሰማማዕ እዩ ኢሉ። እዚ ናይ ጃክ ሱሊቫን መግለጺ፣ ዋይት ሃውስ ምስ ሩስያ ብዛዕባ ኒውክለራዊ ኣጽዋር ኣመልኪቱ ውሽጣዊ ዝርርብ ይገብር ኣሎ ዝብል ጸብጻብ ከይነጸጎ ድሕሪ ምትራፉ እዩ። ነዚ ውሽጣዊ ርክባት ድማ ጃክ ሱሊቫን ይመርሖ ከም ዝነበረ ተገሊጹ ኣሎ። ብፍላይ ጃክ ሱሊቫን ምስ ሩስያዊ መዘንኡ ምስጢራዊ ዝርርብ ከም ዘካየደ ዎል ስትሪት ጆርናል እትበሃል ማዕከን ጸብጺባ እያ። ብመሰረት እታ ማዕከን ከኣ ጃክ ሱሊቫን ኣብ ዝሓለፉ ሸውዓተ ኣዋርሕ ምስ ሩስያዊ መዘንኡ ኒኮላይ ፓትሩሼቭ ከምኡ ድማ ምስ ላዕለዋይ ሓጋዚ ጉዳያት ወጻኢ ክሬምሊን ዩሪ ኡሻኮቭ ክዘራረብ ጸኒሑ እዩ ኢላ። ብመሰረት ጸብጻባት ዎል ስትሪት ጆርናል፣ ላዕለዎት ሰበ ስልጣን ጸጥታ ክልቲአን ሃገራት ብቐንዱ ብዛዕባ ኒውክለራዊ ኣጽዋርን ቀጥታዊ ግጭት ምውጋድን እዮም ዘትዮም ኢላ። ይኹን እምበር ጃክ ሱሊቫን ምስ መዘንኡ ናይ ክሬምሊን በዓል ስልጣን ብዛዕባ ምዝዛም ኲናት ዩክሬን ከም ዘይተዘራረበ እዩ ተዛሪቡ። ከም ዝዝከር ጃክ ሱሊቫን ኣብ ዝሓለፈ ወርሒ ሩስያ ኒውክለራዊ ኣጽዋር ክትጥቀም እንተፈቲና ሓደገኛ ክኸውን እዩ ኢሉ እዩ ነይሩ። ድሕሪ ጸብጻብ ናይዘን ጋዜጠኛታት፣ ወሃቢ ቃል ክሬምሊን ምዕራባውያን ማዕከናት ዜና ትሑት ዝኾነ ጸብጻብ ናይ ምቕራብ ልምዲ ኣለወን ብምባል ነቲ ጸብጻብ ነጺግዎ ኣሎ። ይኹን እምበር ጃክ ሱሊቫን ኣሜሪካ ምስ ሩስያ ዘለዋ መስመራት ዝርርብ ክፉት ክኸውን ከም እትመርጽ ገሊጹ። ላዕለዋይ ኣማኻሪ ጆ ባይደን ዝኾነ ጃክ ሱሊቫን ክሳብ ሕጂ ምስ ሩስያ ምዝርራብ ንኣሜሪካን ኩለን ብኲናት ዩክሬን ዝተሃስያ ሃገራትን ብሓደ መንገዲ ወይ ብካልእ መንገዲ ኣገዳሲ ምዃኑ ከም ዝኣምን እዩ ገሊጹ። እቲ ኣብ ኢንስታግራም ብሃሽ ፓፒ ዝፍለጥ ሓቀኛ ሽሙ ራሞን ዓባስ ዝኾነ ወዲ 38 ዓመት ዕሉል ናይጄርያዊ ኣሰጋጋሪ ዘይሕጋዊ ገንዘብ ኣብ ዓለም ለኻዊ ጉጅለ መታለልቲ ብዝተጻወቶ ተራ ኣብ ኣሜሪካ ንልዕሊ 11 ዓመታት ክእሰር ትማሊ ሰኑይ ተፈሪዱ። ንሱ ኣብቲ ክሳዕ ዝዕጾ 2.8 ሚልዮን ተኸታተልቲ ዝነበሮ ናይ ኢንስታግራም ሕሳቡ ነቲ ምቾት ዝመልኦ ኣነባብርኡ ብምርኣይ ሓያሎ ሰዓብቲ ክረክብ ክኢሉ ነይሩ እዩ። ላዕለዋይ ዳኛ ሎስ ኣንጀለስ ሃሽ ፓፒ ንኽልተ ግዳያት ብምትላሉ 1.7 ሚልዮን ዶላር ንኽመልስ እውን ኣዚዝዎ። ራሞን ዓባስ ወይ ሃሽ ፓፒ ን135 ኣዋርሕ ፍርዱ ኣብ ቤት ማእሰርቲ ፈደራል ክፍጽም እዩ። ኣብ ዝሓለፈ ዓመት ብዘይሕጋዊ ምስግጋር ገንዘብ ወይ ምሕጻብ ገንዘብ ገበኑ ተኣሚኑ ነይሩ እዩ። ዓባስ ካብ ሓደ ኣብ ቀጠር ሓድሽ ቤት ትምህርቲ ህጻናት ንምስራሕ ክምውል ዝደለየ ሰብ ልዕሊ 1.1 ሚልዮን ዶላር ክሰርቕ ምፍታኑ ከም ዝተኣመነ ሰነዳት ቤት ፍርዲ ካሊፎርኒያ ይሕብሩ። እቲ መታለሊ ነዚ ገንዘብ ከደናግረሉ ዝተጠቀመሉ ሜላ ነቲ ግዳይ ሓላፊ ባንኪ ኮይኑ ብምቕራብ ናይ ሓሶት መርበብ ሓበሬታ ብምፍጣርን ንቤት ትምህርቲ ዝኸውን ገንዘብ ክኽፈል ከም ዝገበረን ኣብ መርበብ ሓበሬታ ክፍሊ ፍትሒ ኣሜሪካ ዝወጸ መግለጺ ይሕብር። ካልኦት ኣብዚ ስራሕ ምትላል ዓባስ ተራ ዝነበሮም ዝተባህሉ ጥርጡራት እውን ኣብዚ ጉዳይ ከም ዝተሳተፉን ክሲ ከም ዝቐረበሎምን ተፈሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።